سلام تخاتاتلتي مدب سبورت اب سينما سمره كما يتوعلو ناي لومي صبصابن حبريتان حيزلكم قريب لكم ناي كلتاشن يسران أربعتن زور الأولى ناي سعود عرب زور مخانيو لومي سالساي مدرخو قصيلو أبزو عللو مرهاو قدوس مبل عسرت حدا بروس درجة حيزو دحر مززامو نابل علوت عسرت اب ناي جيسي ناي بيج عماليا نابتم عسرت بلوصات كديب كيلو برافو مرة أزيو بلوز وتصيتي سلام ازي سينما سمرة channelي نا يوتيوب channelي كم تقدم زغلصكو ناي لومي حبريتان صبصابن حيزلكم مصي لكم لايك شير سبسكرايب بمغبار نس channel كتتابعوا ناتمحصنكم مدبي كحلفكم ناي لوم مدبنا بزحقوس زينا ناي بينيام غرماي كنجمرينا جigna ኤርትራው ተቀዳዳማይና ቢንያም ግርማይ ምስ አፍራይ ጫማታት ሉ ናይ ምውዕዋዕ ስምምዕ ከቲሙ እዚ ውፅኢት እዚ መርኣያ ቢንያም ግርማይ ኣብ መድረኽ ቅድድም ብሽክለታ ዓለምን ኣፍሪቃን ኣምፂእዎ ዘሎ ዕቤት እዩ ቢንያም ሓደ ካብቶም ህቡባት ተቀዳድምቲ ናይዛ ፕላኔት ብምዃን ብደረጃ ካብ ዓለም ዘለው ዝያዳ ሰርች ዝበሃሉ ህቡባት ተቀዳድምቲ ኣብ መበል 6ይ ደረጃ ካብ ዓለም ሙሉእ ተቐሚጡ ንረኽቦ ኣብዚ መስርዕ ኣለው ዝበሃሉ ተቀዳድምቲ ዓለምና ድሕሪ ቢንያም ግርማይ እዮም ተሰሪዖም ዘለው ቢንያም ኣብ ዓለማዊ መድረኽን ማሕበራዊ ገጻትን ሃኒፅዎ ዘሎ ዝና መዳርክቲ ኣልቦይ ኖኻ ህቡብነት ዘምፅኦ ዓብዪ ናይ ምውዕዋዕ ዕድል ማዕጾ ኳሕኳሕ ኣቢሉ ዝመጾ ዘሎ ዓለምኮም እያ እንተ ተዓዊትካ ኣብቲ ብዝበልከያ ጥብ እንዳበለት ተሃድነካ እዚ ዕድል እዚ ጽባሕ ድሕሪ ጽባሕ ናብ በዓል ናቱን ሄኖክን ከም ዝሰግር ዘጠራጥር የብሉን ብዙሓት ኣፍሪቃውያን መንእሰያት ኣብዚ ሕጂ እዋን ማልያ ቢንያም ግርማይ ለቢሶም ብሽክለታ ክዝውር ከም ፋሽን ሒዞም ኣለው ቢንያም ማለት ኣብ ኣፍሪቃ ዓወትን ታሪክ ምስራሕን ዝብል ትርጉም ክወሃቦ ዝተረፈ የብሉን ልክዕ ከምቲ ኣብ ሃገረ ሽወደን ስም ዘላታን ኢብራሂሞቪች ኣብ ዲክሽነሪ ኣእትዮም ርእሰ ተኣማንነት ዝብል ዝሃብዎ زحقوس زينا إمو بينام جرماي إنقع حقوسكا إنقع حقوسنا نبل أمانيل جورك زعبير أبزور فالنشا يساتف كم زلوز فلت كوينو لومون غانتو أب كلمة كوينو نبعوت كمرحاو علولو تقدر ما أمريكا ويدانتا ليد تريك زغانا أمانيل جورك زعبير أبتناي لومي استقايد وددر كلا مدرخ زور فولتا فالنشا مبل 84 درجة حيز وددر بسلام فتسيملو أمانيل أبز وددر نايغان تسرحي تمدي وزلو عمامو قابز قبا يفتسم الله ناتنايل برهانن بيتروس منقسن كون متكل يب اب تركين حدش نايكل تشن يسار بعتن وددر اب جراند بريكس ابولو نمستافي دالو مسكالي ايرترا ود هاغور بيتروس منقس اب تركاوي كانتا بايزوك زق ادادم دلو قديم ايرترا تقدادم اي بشكلتا ناتنايل برهانن نتي اب على الثلاثه نايز حيزنا يزلنا ورح زكاد وددر جراند بريكس ابولو ندالو ابزو وددر نمستاف كام دلاواتا ما تصافيفهم يركو بزي كازي متكل يبون مسكانتو خوينو ابزو وددر كمساتف وقعو مربع حبريتان اي توددر يملكت ابزو وددر 14 استفلاليا غانتاتات كوالا درعين ازو وددر متكل ايه بزوح كيعرف ازاتو زلو وددر يخون امبر تقرادمتنا او كل عينت وددر تساتيفهم زي دخمن زي حلول المغانم زمزقبو زلو وصيتات مسكري بعبيون 21 مدرخات 3000 كيلومتر كيعرف تقعيزم عواتات زغاناصف جغانو سلازلونا ازي صبقنا وددر سليدا نمتكل كبدهون صبي يكونن اغرامون ايكونن سينما سمرن بعد بمخنيات زي دحر صباح زكايد ودر نتوم اب تودر ساتو في ايرتراوያን عوت نمنيلهم اتا اب استراليا جميرو حجغا اب سعود عرب زدغاغم زلوني عوت وره امدر تركون كدغم تسفا نغبر سناي عدل نتقادمتنا اذا ناي لومي سالساي مدرخ نايزور الاولى 170.6 كيلومتر نمشفاني تبغيسو أزيو بداهي وددر دمانيرو السوق خون زغوره دما استفلالي رقحيتات نيرو بعبيو قداماوي نفاس نتصرقا قريص زحلف نفاس نتقدادمت أزيو كشغروم رينايو كموصيت خا منالبات نتوددر استعذبنايو انترالينا خوينا تصاوتي نقادم كسرع نريم نيرنا از دما كمتي ابزبزح وددرات بقدميتي مص تنفاس مو كل غزي تقدادمتي ناب دحريت كحبو يام زدلي وهم دما ندحريت تري لهم خدو ابزو وددر زغن اتنفاس بغادم سلازنبره كابت نفاس نخحبو نغوني زينبور قرص حيزوم خدو رينا مالتي سلازي ازي بداهي غيروي تي زنبره نفاس تقدادمتي السو طراي زيكونه بزح مودقتاتون يغاطم نيرو از دما بالانس ناي مسحات مالتي مستزنبره كبيد نفاس وعلون كبيد صحين هارون زلو بوتا خم مخان متن نتوددر أزي بدها غير ويروح قطون قليل اي نمرن 176 كيلومتر مالت مو بتي كبيد هارون نفاسن زنبره ايكونن بمشكلتا بماكينه كتغعزو كاس ميچوت زهب كم زيكونه يرداكاي
ብዙሓት ተፃዋቲ ብተደጋጋሚ መውደቕቲ ከጋጥሞም ብሽክለታ ከበላሽው ንሪኦም ነርና እቲ ናይቲ ፅርግያ ረስኒ ንባዕሉ እውን ነተን ብሽክለታታት ብኮነ ክኾና ግዳይ ክገብረን ከም ዝኽእል ኣብ ከሎ ዝርዳእካ ነገር እዩ ወዲ ሙሌ እውን መጠናዊ ዝኾነ መውደቕቲ ከም ዘጋጠሞ ተገሊፁ ኣብቲ ውድድር እኳ ኣነ ክሪኦ ኣይከኣልኩን በጋጣሚ ግን መውደቕቲ ከም ዘጋጠሞ ግን እቲ መውደቕቲ ከቢድ ከም ዘይኮነ ድሒሩ ኣብ ዝወፀ ዜና ርኢናዮ ማለት እዩ ከምቲ ዝረኣናዮ እቲ ውድድር ብዙሕ ናይ ምምላቕ ፈተናታት ተራእይዎ ብፍላይ ድማ ክልተ ተቐዳደምቲ ነዊሕ ተጓዒዞም እዮም እስካብቲ መወዳእታ 20 ኪሎ ሜትራት ከባቢ ዘርክብዎም ብሓያል ውህደት ጋቦም ምስ ዓባይ ጉጅለ ነዊሕ ከግፍሕዎ ክኢሎም ነይሮም ይኹን እምበር ኣብ መወዳእታ ዓበይቲ ጋንታታት ነቲ መድረክ ክዕወታሉ ዝደልያ ጋንታታት ሓያል ናህሪ ብምፍጣር ነቲ ዝነበረ ፍልልያ ፅቢበን ኣብ መወዳእታ ፀንቢሮንኦም ነዞም ክልተ ተቐዳደምቲ ብድሕሪኡ እውን እቲ ናይ ምምላቕ ፈተነታት ብተደጋጋሚ ንሪኦ ነርና ምክንያቱ ተኣኪባታ ጉጅለ ክትኣቱ ዘይደልዩ ተቐዳደምትን ወይ ድማ ጋንታታትን ትናቶም ፕላን ከምኡ ዘይኮነት ጋንታታት ስለ ዝነበሩ ኣብ መወዳእታ ዝፈጠርዎ ሓያል ናህሪ እቲ ዓባይ ጉጅለ ብዘይንቡር ክትመቓቐል ርኢናያ ኣብታ ግዜ እቲኣ ድማ ወዲ ሙሌ ምስታ ካልአይቲ ጉጅለ ተቆሪፁ ማለት እዩ ከምዚ ዓይነት ኣጋጣሚታት ብዙሕ ግዜ እንታይ እዩ ሓደ ክልተ ተፃወትቲ ስካቶ ገይሮም ኣብ ዝሃድምሉ ምናልባት ክትቋፃፀሮም ቀሊል ይኸውን ግን ሓደ ግዜ ግና እታ ጉጅለ ብዓባያ እናኸደት እንከላ ብዝፍጠር ናህሪ እታ ጉጅለ ትቁረፅ ምህላዋ እውን ከይረኣኸያ ጋብ ክፍጠር ይኽእል እዩ ከምኡ ኢና ርኢና እውን ኣብዚ ናይ ሎሚ ሓንቲ ውድድር ጋብ ተፈጢሩ እሞ ከዓ ዓበይቲ ጋንታታት በዓል ሙቪስታር ኣብ ቅድሚት ስለ ዝነበራ ዝፈጠረኦ ሕምባበ ቀሊል ኣይነበረን መመሊሱ ድማኒ ስካቶታት ኣብኡ እውን ይግበር ስለ ዝነበረ ኣብታ ተፈጠረት ቀዳማይ ጉጅለ ንባዕላ ሓያል ዝኾነ ስካቶታት ይግበር ስለ ዝነበረ ነቲ ናህሪ መመሊሱ ከም ዝውስኽ ገይርዎ ነታ ኣብ ካልኣይ ጉጅለ ዝነበረት ዓባይ ጉጅለ ድማኒ ንሳ ከዓ ነታ ቀዳመይቲ ጉጅለ ጋባ ንኸይተፅብብ ዝደረኻ ኮይኑ ይስምዓኒ ብቲ ናይ ሎምዓንቲ ውድድር ማለት እዩ ብሽክለታ ብሓፈሽኡ ናይ በቕዓት ጥራይ ዘይኮነ መዓልቲ እውን ይውስነካ እዩ ብፅቡቕ መዓልቲ ክገብረልካ እንተዘይክኢሉ ሓደጋ ብሽክለታ ምብልሻው ብዙሕ ነገር የጋጥሞኒ ፕላንካ ፋሕፋሕ ክብል ይረአ እዩ ከም ውፅኢት ድማ ሳረን እቲ ትማሊ ንኩሉ ማልያታት ለቢስዎ ኣብ መድረክ ክመላለስ ዝረኣናዮ ተፃዋታይ ተሪፉ ብኣዝዩ ነዊሕ ደቃይቕ ካብታ ዓባይ ጉጅለ ተፈንቲቱ እዩ ናብ ሕንፃፅ ረጊፁ እቲ ኩሉ ሒዝዎ ዝነበረ ክብርታትን ማልያታትን ድማ ከረክቦ ተገዲዱ ማለት እዩ ወዲ ሙሌ እውን ካብኡ ብዘይንእስ ምስታ ካልአይቲ ጉጅለ ኮይኑ ውድድሩ ብምዛሙ ኣብዚ ናይ ሎሚ ዓንቲ ጥራይ ክሳብ 59 ካልኢታት ኣብ ናይ ግዜ ንታሕቲ ከንቆልቆል ተገዲዱ ማለት እዩ መርሃዊ ቅዱስ ግና ምስቲ ዓባይ ጉጅለ ሃዲቡ ብምውፃእ የበርክት እውን ነይሩ እዩ ነታ ጉጅለ ትስሕበሉ ኣጋጣሚታት እውን ንርኢ ነርና ኢና ኣብ መወዳእትኡ ድማኒ መበል 11 ብሉፅ ደረጃ ሒዙ ብምዝዛም ብዓብዪ ብቲ ናይ ጂሲ ውድድር ናብታ ሻዓይ ክድይብ ክኢሉ ኣሎ ከም ዝግለጽ መርሃዊ ብሓፈሽኡ ናይ ቮላታ ተቐዳዳማይ ኣይኮነን ብሓፈሽኡ ነዊሕ መንገዲ ሓያል ብድሆ ዘለዎ ዓቐበት ዘለዎ ውድድራት ክመፅእ እንከሎ ዝብርሆ ሓያል ተቐዳዳማይና እዩ ከም ውፅኢት ድማ ኣብዚ ሓያል መድረኽ ምስታ ዝሃደመት ጉጅለ ኮይኑ ግዜ ከይከሰረ መበል 11 ደረጃ ክኣቱ በቂዑ ከም ውፅኢቱ ድማ ከም ተቐዲምና ዝበልናዮ ኣብቲ ናይ ጂሲ ኣብ ቶፕ 10 ክስራዕ ክኢሉ ኣሎ ኣቐዲምና ዝሃብናዮ ገምጋም እውን ንሱ እዩ መርሃዊ ብሓፈሻ ኣብቲ ናይ ጂሲ ብውሕዱ ኣብ ቶፕ 10 ከም ዝኣቱ ይርዳእካ እዩ እዛ ፈሪማቶ ዘላ ጋንታ ትራንጋኖ ድማ ድሮ ኣብ ቀዳማይ ውድድራቱ ብቕዓቱ ከርእያ ጀሚሩ ኣሎ ማለት እዩ ምስ ቶፕ 10 ክስራዕ ምኽኣሉ ድማ ንዕኡ ንጋንትኡ ዓብዪ ውፅኢት እሞ መራ እንኳ ሓጎሰካ ብራቮ መራ ነዛ ናይ ሎሚ ዓንቲ በዳሂት መድረክ እምበኣር ምስታ ቀዳመይቲ ጉጅለ ሃዲሙ ዝወዓለ ሜርነር ቲም ካብ ሶዳል ኩክ ስቴፕ ቀዳማይ ኮይኑ ክዕወተላ ክኢሉ ካልኣይ ዲ ኬልጂን ኣርቪድ ካብ ቱዶር ፖስት ሳይክሊንግ ቲም ሳልሳይ ቫን ኡደን ካስፐር ካብ ቲኤም ዲኤስኤም ፈርመንች ኮይኖም ናብ ፖዲየም ደይቦም ኣለው ኣብ ሓፈሻዊ ናይ ብጫ ማልያ ማለት እዩ ቫን ኡደን ካስፐር ቀዳማይ ኮይኑ ብ12 ሰዓትን 37 ካልኢትን ክመርሕ ከሎ ሜርነር ቲም ናይ ሎሚ ዓንቲ ተዓዋቲ ማለት እዩ ብ02 ካልኢት ጥራይ ተፈንቲቱ ካልኣይ ደረጃ ኣሎ ማቴዮ ካብ ቦራ ድማ ብ10 ካልኢት ተፈንቲቱ ኣብ ሳልሳይ ደረጃ ይርከብ ኣሎ ሄኖክ ሙሉብርሃን ከምቲ ዝበልናዮ ሎሚ ዓንቲ ሓያል ግዜ ስለ ዝኸሰረ ብሓደ ደቂቕን 3 ካልኢትን ተፈንቲቱ ኣብ መበል 30 ደረጃ ክቕመጥ ተገዲድሎ መርሃዊ ቅዱስ ግና በዚ ሎሚ ዓንቲ ዘመዝገቦ
ናብ መበልታሽ ዓይ ደረጃ ሓኺሩ ቶፕ 10 ኣትሎ ብ16 ካልእ ጥራይኻ ኣብ ተቐዳማይ ዘሎ ተፈንቲቱ ዘሎ ማለት እዩ ኣብ ናይ ነጥቢ ድማኒ ከምቲ ንፈልጦ ሄኖክ ብርሃን ኣብ ሓፈሻዊ ሳልሳይ ደረጃ እዩ ሒዝ ነይሩ ይኹን እምበር ሎም ማዓንቲ ኣብ ነጥቢ ክኣቱ ስለ ዘይከኣለ ብ12 ነጥቢ ኣብ ሓምሻይ ደረጃ ተቐሚጡ ኣሎ ኣብ ጻዕዳ ማልያ ካስፐር እዩ ዝመርሕ ዘሎ ሪክ ካልኣይ ፍሬድ ድማ ሳልሳይ ደረጃ ሒዞም ኣለዉ ኣብ ናይ ጋንታ ድማኒ ቀዳመይቲ ሶዳል ኩዊክ ስቴፕ ያደላ ካልአይቲ ኤቲም ኤሚሬትስ ሳልሰይቲ ከዓ ጋንታ ጃይኮ አልኡላ ያደላ ምናልባት ኣብዛ ኣናበባ ናይ አልኡላ እቲ ናይ ዓረብ ኣናበባ ኣዳናጋሪ ኮይኑ ለመስለኒ ብዙሓት ኣብ ኮመንት ማኣረምታ ክትጽሕፉ ርኢ ኣለኹ ግን ብእንግሊሽ ክትጽሓፍ እንኮላ ዋላብቲ ብዓብዩ ናይቲ ቱር መለለይ ተጻሒፍ ዘሎ አልኡላ እያ ትብል ግን አልኡላ ኢላውን ክትንበብ ርኢ ኣለኹ ሓፈሻዊ ግን ናይ ዓረብ ኣናበባ ስለ ዝኾነ እዩ ምድንጋራት ፈጢሩ ዘሎ እዚ ይመስል እቲ ውፅኢታት ከም ዝረኣናዮ ዝናይሎም ዓንቲ ውድድር ኣዝዩ በዳህ ነይሩ ብሰላም ውድድሮም ምዝዛሞም ኤርትራውያን ተቐዳደምትና ድማ ብዓብዩ ኣዝዩ ዘሐጉስ እዩ ሓደ ከነስተውዕሎ ዘለና ነገር እንታይ እዩ ልዕሊ 200 ዝኾኑ ተቐዳደምቲ ነተን ሰለስተ ኣብ ፖዲየም ንምድያብ ዝርከባ ናይ ዓወት መድረኻት ንምርካብ እዮም ዝወዳደሩ ስለዚ ኩሉ ግዜ ብውሕዳት ተቐዳደምቲ ክድረት ኣይክእልን እዩ ኣዝየን ብዙሓት ሃገራት ኣብ ቅድድም ብሽክለታ ነዊሕ ዓመታት ክቀዳደማ ክኢለን ነቲ ንሕና ኤርትራ ረኺብናዮ ዘለና ዓወታት ብቢንያምን ካልኦት ኤርትራውያን ተቐዳደምትን ረኺብናዮ ዘለና ናይ መድረኽ ዓወታት ክረኽባ ዘይከኣላ ብዙሓት እየን ምክንያቱ ብሓፈሽኡ ቅድድም ብሽክለታ እንታይ እዩ ሓደ ውድድር ኣማኢት ኪሎሜተራት ተጓዒዞም ኣብ መወዳእታ እቲ ነታ መድረኽ ዝተዓወተላ እዩ ናይቲ ዕለት ዕውት ኮይኑ ዝርቋሕን ዝኸብርን ከምኡውን ንመዓልታት ዝኸይድ ቱር ፀወታታት ክካየድ ቀኒ ኣብ መወዳእታ ነታ ብጫ ማልያ ዝተዓወተላ ነታ ቀጠልያ ማልያ ዝተዓወተላ ነታ ጻዕዳ ማልያ ከምኡ እናበለ ነዘን ውሕዳት ማልያታት ንምውናን እዩ ዝግበር እቲ ውድድር እቶም ነዘን ማልያታት እዚአን ክዕወቱ ዝኽኣሉ እዮም ድማ ካብቲ ውድድር ከቢሮም ዝወፁ ይኹን እምበር 200 ልዕሊን ዝኾኑ ተቐዳደምቲ እዮም ኣብቲ ውድድር ዝሳተፉ ስለዚ ካብዞም ኩሎም ተቐዳደምቲ ኣብ ሓደ መድረኽ ዓወት ምርካብ ማለት ቀሊል ከም ዘይኮነ ናይ ትማሊ ናይ ወዲ ሙሌ ዓወት እውን ቀሊል ከም ዘይኮነ ተዘካሪ ከም ዝኾነን ክንዝክሮ ይግባአና ኣብቲ ዝሃቦ ቃለ መጠይቕ ምናልባት ታይሉ ነይሩ ንጂሲ ክወዳደር ኣብዚ ውድድር እዚ ዝያዳ ናይ ነጥቢ ዘይኮነስ ነቲ ናይ ግዜ ውድድር ክዕወተሉ ከም ዝሰርሕ እዩ ገሊጹ ነይሩ ይኹን እምበር ዝሎም ዓንቲ ዘጋጠመ ኩላህና ተዓዚብናዮ ኢና እታ ጉጅለ ምስ ተቆረፀት ማለት እዩ ስለዚ ኣብዚ ኔክስት ዘሎ ስቴጅ ምናልባት እንታይ እዩ ከጋጥማ ይንፈልጥን ኢና ይኹን እምበር ጽባሕ ብናይ 142.2 ኪሎ ሜትር ቀፂሉ ክውዕል እዩ ስለዚ እዚ ኸሲርዎ ዘሎ ግዜ ክሕውየሉ ዝኽእል ኣጋጣሚውን ክፍጠር ይኽእል ኸውን ግን ከምቲ ንሪኦ ዘለና ኣዝዩ ጎልጎል ዝበዝሖ ውድድር ከም ምዃኑ መጠን እቲ ናይ ሎም ዓንቲ ግዜ ቀሊል ኣይኮነን ንዑ ድፈጠሮ እውን ዝነበረ ከቢድ ንፋስ እዩ ማለት እዩ ስለዚ ኣብ ናይ ጽባሕ ውድድር ምናልባት እቲ ፊክስቸር ናይቲ ፀወታ ብዝግባእ ኣይፈለጥናየን ኣለና እምበር ምናልባት ዓቐበት ዘለዎ ውድድር እንተደኣ ተሰሪዑ እቲ ናይ ግዜ 59 ወይ 1 ደቂቕ ኣዝዩ ብዙሕ ኣይኮነን ክሓዊ ዝኽእል ግዜ እዩ ስለዚ ሕጂ እውን ክንፅበ ኢና ብዓብዩ ውድድሮም ብሰላም ክውድኡልና እናተማሕፀና ናይ ጽባሕ ውድድር ድማ ሰናይ ናይ ውድድር መዓልቲ ክገብረሎም ንምሕፀን ብዓብዩ መራ ድማኒ ሒዝዎ ዘሎ ደረጃ ቀሊል ኣይኮነን ነዚ ዓቂቡ ከም ዝወፅእ ብዓብዩ እውን ኣብ ዝቕፅል ዘሎ መድረኻት ናብ ዝለዓለ ናብቲ ቶፕ 5 ቶፕ 6 እውን ክድይበሉ ዝኽእል ኣጋጣሚ ክፍጠር ይኽእል እዩ እዚ እውን እንታይ እዩ ብኣዝዩ በዳሂ ውድድር ክሳብ ዘይኮነ ነቶም ናይ ዓቐብ ተፃወቲ ወይ ድማ ነቶም ናይ ጅስ ተፃወቲ እውን ኣዝዩ ድፍትን ስለ ዘይኮነ ምናልባት እንታይ ይብል ነይረ ኣነ ቢንያም ኣብዚ ውድድር ሲ እንተድሳተፍ ምናልባት ምስቲ ኣቐዲሙ ኣውስትራልያ ዝቐነዮ ሓያል ውድድራት ይኸውን ዝኽእል ካብዚ ውድድር በኺሩ እምበር ቢንያም ተድሳተፍ ነይሩ ዝሓሸ ውፅኢት ከምፃሉ ዝኽእል ውድድር ኮይኑ ይስማዓካ ምስቲ ፊክስቸራት ንሪኦ ዘለና ጎላጉል ማለት እዩ ኤኒዌይ ግና ተቐዳደምትና ዘምፅዎ ደሎ ዓወታት እውን ቀሊል ኣይኮነን ናይ ጽባሕ ውድድር ድማኒ ሰናይ ናይ ውድድር መዓልቲ ይግበረሎም ይግበረልና ብኻልእ ሓበሬታ ክሳብ ዝምለሰኩም ሰናዩ ላይክ ሸር ሳብስክራይብ ምግባር ኣይትዘንግዑ እዚ ሲነማ ሰመረ እዩ ዓወት ንተቐዳደምትና ሰናዩ ሲነማ ሰመረ ካብ ጊዜ ናብ ጊዜ ሓይልና ደለበ ፍልጠት ሓጎስ
حوس دستا سحاب سني تروفتا نفسد النهار سينما سمري عب سينما سمري تدعو مزنك نوري وعاما وميدي دراما لا لا وزاتا سبورت فيلمي